ዝኸበርኩም ሰማዕትና፣ 6:30 ኮይኑ ኣሎ፣ ምልእቶ ዜና ኣቕርበልኩም። ዝኽሪ መበል 40 ዓመት ምምስራት ሃማደኤ ኣብ ዝተፈላለየ ከባቢታት ሃገር ይጽምበል ኣሎ። ሰራሕተኛታት ምምሕዳር ከተማ ባጽዕ ስድራ ስውኣት ንምእላይ ተበግሶ ወሲዶም። ኢራን 53 ቢልዮን በርሚል ዕቑር ነዳዲ ዝሓዘ ሓድሽ ቃጽዖ ከም ዝረኸበት ኣፍሊጣ። ዝርዝራቱ ይቕጽል። ዝኽሪ መበል 40 ዓመት ምምስራት ሃማደኤ ኣብ ዝተፈላለየ ከባቢታት ሃገር ብዝተፈላለየ መደባት ይጽምበል ኣሎ። ነቲ ጽምብል ምኽንያት ብምግባር ኣብ ንኡስ ዞባታት ላዕላይ ጋሽ፣ ሻምብቆን ኣቑርደትን ማእቶታዊ ንጥፈታትን ካልእ ኣነቓቓሒ መደባትን ከም ዝተሰላሰለ ወኪላት ኤሪና ገሊጾም። ሓላፊት ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ፣ ጉዳይ ምርግጋጽ መሰላትን ማዕርነትን ደቂ ኣንስትዮ ኣብ ልምዓታዊ መደባት ብዘርእዮ ዘለዋ ዓጸፋ ስራሕ ከም እተደርዐ ጠቒሳ፣ ጉዕዞ 40 ዓመት ሃማደኤ ንጽንዓትን ተወፋይነትን ደቂ ኣንስትዮ ኤርትራ ዘንጸባርቕ ምዃኑ ገሊጻ። ብዘይካዚ፣ ቤት ጽሕፈት ሃማደኤ ኣብ ንኡስ ዞባ ናቕፋ ውዳቤኡ ብምሕያል ዝተወጠኑ መደባት ልምዓት ብጽፈትን ብቕዓትን ንምትግባር ዘተ ርክብ ኣካይዱ። ሓላፊት ቤት ጽሕፈት ወይዘሮ ራየት ዑስማን፣ ኣብ ንቕሓት ዝተመርኮሰ ውዳቤ ደቂ ኣንስትዮ ዝተጨበጠ መኽሰባት ንምዕቃብን ኣብ መስርሕ ዘጋጥሙ ብድሆታት ንምስጋርን ኣገዳስነቱ ልዑል ምዃኑ ጠቒሳ፣ ድሑር ልምድታት ንምውጋድን መደብ ምጥፋእ መሃይምነት ንምዕዋትን ዕቱብ ጻዕሪ ይካየድ ከም ዘሎ ሓቢራ። ሰራሕተኛታት ምምሕዳር ከተማ ባጽዕ ስድራ ስውኣት ንምእላይ ተበግሶ ወሲዶም። እዚ ከም መቐጸልታ ናይቲ ኣብ ዞባ ሰሜናዊ ቀይሕ ባሕሪ ዝነጥፉ ሰራሕተኛታት ዝተፈላለያ ትካላት ዝወስድዎ ዘለዉ ተመሳሳሊ ተበግሶታት እዩ። ኣብቲ ስነ ስርዓት ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ኣብ ዘስምዖ ቃል፣ ስድራ ስውኣት ምሕብሓብን ምንባይን ንመንግስቲ ጥራይ ዝግደፍ ዕማም ከም ዘይኮነ ጠቒሱ፣ እቲ ዕማም ምሉእነት ንኽህልዎ ተራን ኣበርክቶን ነፍሲ ወከፍ ዜጋ ክዓዝዝ ኣዘኻኺሩ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣቶ ኪዳነ ዮሃንስን ሓላፊ ውድባዊ ጉዳያት ህግደፍ ኣቶ ኣሕመድ ጃዕፈርን ብግዶም፣ ኣብ ውሽጢ ሃገርን ወጻእን ብዝነብሩ ዜጋታት ንስድራ ስውኣት ንዝግበር ደገፍ ብምምጓስ፣ ዝያዳ ንምሕያሉ ውህደት ኩሎም ኣካላት ወሳኒ ምዃኑ ገሊጾም። ነበርቲ ሓሙሽተ ምምሕዳራት ከባቢ ንኡስ ዞባ ባጽዕ ኣቐዲሞም ሓላፍነት ምእላይ 23 ስድራ ስውኣት ወሲዶም እዮም። ኣብ ንኡስ ዞባ ተሰነይ ተርእዮ ገበናትን በደላትን ኣብ ዝሓለፈ ትሽዓተ ኣዋርሕ ከም ዝነከየ ኣዛዚ መደበር ፖሊስ እቲ ንኡስ ዞባ ተለንተ ኣመናይ ዘውደ ገሊጹ። ተለንተ ኣመናይ ምስ ነበርቲ ምምሕዳራት ከባቢ ከተማ ተሰነይ፣ ምምሕዳራት ከባቢ እንጅሓይ፣ ሰቲሞን ዓሊ ግደርን ኣብ ዘካየዶ ርክባት፣ ተርእዮ ገበናትን በደላትን ክንኪ ዝኸኣለ ሳላ ውሁድ ጻዕሪ ህዝብን ፖሊስን ምዃኑ ገሊጹ። ኣብ ዝሓለፈ ትሽዓተ ኣዋርሕ ጥሕሰት ሕጊ ትራፊክ ልዑል ምንባሩ ተለንተ ኣመናይ ጠቒሱ፣ ኣልኮላዊ መስተ ሰቲኻ መኪና ምምራሕ፣ ብዘይ ፍቓድ መምርሒ መኪና ምንቅስቓስ ቀዳምነት ዘይምሃብን መስመርካ ዘይምሕላውን ካብቶም ገኒኖም ዝተራእዩ ጥሕሰት ምዃኖም ገሊጹ። ንሱ ኣብ መወዳእታ ዓይኒ ፖሊስ ህዝቢ ብምዃኑ ዝፍጸሙ ገበናትን በደላትን ንምቁጽጻር ተሳትፎ ህዝቢ ክሕይል ኣዘኻኺሩ። ኢራን 53 ቢልዮን በርሚል ዘይተጻረየ ዕቑር ነዳዲ ዝሓዘ ሓድሽ ቃጽዖ ከም ዝረኸበት ትማሊ ሰንበት 10 ሕዳር ኣፍሊጣ። እቲ ኣብ ደቡባዊ ምዕራብ ኢራን ዝተረኽበ ነዳዲ ንመጠን ዕቑር ነዳዲ ሃገሩ ብሓደ ሲሶ ከዕብዮ ከም ዝኽእል ፕረዚደንት ሓሰን ሮሃኒ ገሊጹ። እዚ ኣብ 2400 ትርብዒት ኪሎ ሜተር ዝተረኽበ ዕቑር ነዳዲ፣ ብሰንኪ እገዳ ኣሜሪካ ተሃስዩ ንዘሎ ቁጠባ ኢራን ብኸፊል ከረጋግኦ ከም ዝኽእል እቲ ፕረዚደንት ብተወሳኺ ኣሚቱ። ብመሰረት ጸብጻባት፣ ኢራን ብዕቑር ነዳዲ ብደረጃ ዓለም ኣብ ራብዓይ፣ ብዕቑር ባህርያዊ ጋዝ ድማ ኣብ ካልኣይ ትስራዕ። እዚ ተረኺቡ ዝበሃል ዘሎ ዕቑር ነዳዲ ነዚ ናይ ተርታ ደረጃ ክብ ከብሎ ከም ዝኽእል ሰብ መዚ እታ ሃገር ይግምቱ። ኣብ ገማግም ባሕሪ ህንድን ባንግላዴሽን ዝተኸስተ ብርቱዕ ህቦብላ ክሳራታት ኣውሪዱ። እቲ ባህርያዊ ሓደጋ ብውሕዱ ሸሞንተ ሰባት ከም ዝሞቱ ዝሕብሩ ጸብጻባት፣ ቁጽሮም ዘይተነጸረ ብርክት ዝበሉ ደሃዮም ጠፊኡ ስለ ዘሎ፣ ብዝሒ ምዉታት ክውስኽ ተኽእሎ ከም ዘሎ ኣሚቶም። ብሰንኪ እቲ ህቦብላ ብውሕዱ 4,000 ኣባይቲ ከም ዝፈረሰ፣ ከም ሳዕቤኑ ድማ ኣሽሓት ሰባት ብዘይ መጽለሊ ከም ዝተረፉ ተፈሊጡ። ኣብ ህንድን ባንግላዴሽን ብዝኽሰት ተደጋጋሚ ባህርያዊ ሓደጋታት ዕልቕልቕ፣ ህቦብላዊ ማዕበልን ካልእ ባህርያዊ ሓደጋታትን ኣብ ህይወት ሰብን ንብረትን ክሳራታት ከም ዘውርድ ይጥቀስ። ዝሓለፈ ቀዳም ኣብ ርእሰ ከተማ ባቕዳድ ዒራቕ ኣብ መንጎ ሓይልታት ጸጥታን ሰልፈኛታትን ብዝቐጸለ ግጭት ብውሕዱ ኣርባዕተ ሰባት ከም ዝተቐትሉን ዓሰርተታት ከም ዝቖሰሉን ተፈሊጡ። ብሰንኪ እቲ ግጭት ኣብታ ከተማ ዝጸንሐ ጸጥታዊ ወጥሪ መሊሱ ከም ዝኸረረ ዝሕብሩ ናይ ቀረባ ተዓዘብቲ፣ እቲ ግጭት ካብ ዝውላዕ ንደሓር ናይ ዝተቐትሉ ግዳያት ብዝሒ ናብ ልዕሊ 280 ክብ ኢሉ ኣሎ። ብ1 ጥቅምቲ ናይ ተቓውሞ ሰልፍታት ዝጀመሩ ሰልፈኛታት ዒራቕ፣ መንግስቲ ማሕበራዊ ቁጠባዊ ምርግጋእ ብሓፈሻ፣ ዕድላት ሽቕለት ድማ ብፍላይ ክፈጥር እዮም ዝጽውዑ ዘለዉ። መንግስቲ ዒራቕ ማሕበራዊ ህይወት ህዝቢ ንምምሕያሽ ከም ዝሰርሕ እኳ እንተገለጸ፣ ሰልፈኛታት ግና እቲ መብጽዓታት ክሳብ ሕጂ ተግባራዊ ከም ዘይኮነ እዮም ዝወቕሱ። እዚ ኣብ ዒራቕ ብሓፈሻ፣ ከተማ ባቕዳድ ድማ ብፍላይ ተኸሲቱ ዘሎ ጸጥታዊ ወጥሪ፣ ኣብ ዝሓለፈ 10 ዓመታት ኣብታ ሃገር ካብ ዘጋጠሙ ተመሳሰልቲ ተርእዮታት ዝኸፍአ ምዃኑ ይጥቀስ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ። ዝኽሪ መበል 40 ዓመት ምምስራት ሃማደኤ ኣብ ዝተፈላለዩ ከባቢታት ሃገር ይጽንበል ኣሎ። ሰራሕተኛታት ምምሕዳር ከተማ ባጽዕ ስድራ ስውኣት ንምእላይ ተበግሶ ወሲዶም። ኢራን 53 ቢልዮን በርሜል ዕቑር ነዳዲ ዝሓዘ ሓድሽ ቃጽዖ ረኺባ። ዜና ኣብዚ ይፍጸም።